እቲ ፊልም ክጅምር ኩሎም ህይወት ዘለዎም ፍጥረታት ብሽሑር ክሕገዙ ኣብ ዝኽእሉሉ ዓለም ውሽጢ እዩ። እንተኾነ ግን ኩሉ ሰብ ሽሑር ብቐሊሉ ክመሃር ይኽእል ኣይነበረን። ድሕሪ ግዜ ግን ቴክኖሎጂ ብዝዓበየሉ እዋን ሽሑር ግን ተፈታውነቱ ሰኣነ። ቀስ ብቐስ ድማ ቴክኖሎጂ ዓለም ምስ ተቖጻጸረ ሽሑር ተረስዐ። ሓደ ኣብ ዓሰርተታት ዕድመ ዝርከብ ንእሽተይ ኣልፍያን ላርድፉት ኣብ መበል 16 ዕድሚኡ ይርከብ። ላይትፉት ናብ ቤት ትምህርቲ ንምኻድ ተሃንጥዩ ነበረ። ላውሬል ምስ ላይትፉት ዝተባህለ ሰብኣያ ዝሰኣነት ክነብር ከሎ፣ ሰብኣያ ዋይልድሰን ላይትፉት መንእሰይ እንዳሃለወ እዩ ህይወቱ ሓሊፉ። ዓቢ ሓዉ ንኢያን ባርሊን ላይትፉት እንቋዕ ተወለድካ ኢሉ ጽቡቕ ይምነየሉ እሞ ቅልል ዝበለ ፕሮግራም ክገብሩ ይሓስቡ። ዓርኪ ንላውሪን ሓላፊ ፖሊስ ኮልት ብሮንኮ ባርሊን ነቲ ናይ መንግስቲ ኣብ ከተማ ዝርከብ ጥንታዊ ቅርሲ ናይ ምጥፋእ ሓሳብ ከም ዝቃወም ንቤተሰቦም ንምግላጽ በጺሑ ኣሎ። ብናይ ሽሕራዊ ነገራት ካብ ምምራኹ ዝተለዓለ ባርሊ ሕጂ እውን እቶም ናይ ጥንታዊ ፍጥረታት ናይ ሽሕራዊ ዓሸራ ከም ዝሓዙ እዩ ዝኣምን። ኢያን ቅድሚ ናብ ቤት ትምህርቲ ምኻዱ ቁርሲ ንኽወስድ ካፌ ይኸይድ እሞ ኣብኡ ሃንደበት ዓርክብኡ ዝነበረ ኤሊፍ ይረኽቦ እሞ ዕላል ጀመሩ። እቲ ዓርክብኡ ንኢያን ናይ ኣቦኡ ትዝታ ይነግሮ። ድሕሪ እዚ ኢያን ናብ ቤት ትምህርቱ ኣምርሐ። ምስ ኣብ ቤት ትምህርቱ ዝርከቡ ኣዕሩኽቱ ክገብሮም ዝግብኦ ነገራት ብዝርዝር ፕላን የውፅእ። እንተኾነ ግን ኢያን ተጨኒቑ ብምንባሩ ኣብ ፍሉይ መዓልቱ ዝሓሰቦ ነገር ከም ድሌቱ ክኾነሉ ኣይከኣለን። ናቱ ድሌት መኪና ክዝውርን ክመሃርን ዋላ እንተነበረ ግን ኣይሰመረሉን። ኢያን ኣብታ ናይታ መዓልቲ መወዳእታ ንኣዕሩኽቱ ኣብ ዓመት ልደቱ ክጋብዞም ኣብ ዝሓሰበሉ ግዜ፣ ሓዉ ግን ናይ ጠንቋሊ ክዳን ገይሩ ስለ ዝመጸ ኩሉ ዝሓሰቦ ክበላሸዎ ከኣለ። በዚ ሓፊሩ ነቲ ዝሓሰቦ ግብጃ ይስርዞ እሞ ምስ ሓዉ ናብ ገዝኡ ኣምርሐ። ኣብ ገዝኡ ምስ በጽሐ ድማ ንኹሎም ኣውፂእዎም ዝነበሩ ፕላን ሰሪጹ ብዛዕባ ኣቦኡ ዋይልደን ብምሕሳብ ንናይ ኣቦኡ ዝተቐድሐ ድምፂ ብካሴት ክሰምዕ ጀመረ። ንጽባሒቱ ምስ ኣቦኡ ብዙሕ ትዝታ ዘይነበሮ ኢያን ነዲኡ ላውሬል ብዛዕባ ኣቦኡ ይሓታ። ላውሬል ድማ ኣብ መበል 16 ዓመቱ ክኸፍትዎ ዝገደፈሎም ህያብ ኣርኣየቶም። ኣብ ዝተጠቕለለ ጨርቂ ኣቦኦም ዝገደፈሎም ዕንጨይትን ፊደል ዘለዎ ወረቐት ረኸቡ። ባርሊ ድማ ነቲ ሽሑር ፈተኖ፣ ግን ስለ ዘይሰርሐ ተስፋ ቁረጾ እሞ ላውሬል ግን እቲ ናይ ኣቦኦም ህያብ ነቦኦም ክረኽብሉ ዝኽእሉ ምልክት ምዃኑ ኣረዲኣ ተበራትዖም። ኢያን ኣብ ክላሱ በይኑ ከሎ ብናይ ዋይልድ ዝተጻሕፈ ጽሑፍ ከንብቦ ፈተነ። ሃንደበት ድማ ኣብ ጥቕኡ ዝነበረ ናይ ሽሑር በትሪ ተንቀሳቐሰ እሞ ኣብ ጫፉ ከብርህ ጀመረ። ባርሊ ናብ ናይ ንእሽተይ ሓዉ ክላስ ምስ ኣተወ፣ ኢያን ኣቦኦም ብጋህዲ ዘርእዮ ሽሑራዊ ስራሕ ክገብር ብምርኣዩ ተገረመ። ዘይዕድለኛታት ኮይኖም ግን ነቲ ሓያል ሽሑር ኢያን ክቆጻጸሮ ብዘይምኽኣሉ እቲ ናይቲ በትሪ ዕንቁ ተሰበረ። በዚ ድማ ነቲ በትሪ ዕንቁ ስለ ዘድልዮ ነቲ ድግምቲ ክውድእዎ ኣይከኣሉን። ስለዚ ድማ ናይ ኣቦኦም ኣካል ካብ መዓንጥኡ ንታሕቲ ጥራሕ ክረአ ከኣለ። ዊልደን ክሰምዖም ከም ዘይክእል ባርሊን ተረዲኡ ናይ ኣቦኡ እግሪ ብምሓዝ ንምርድዳእ ፈተነ። ድሕሪ እዚ ክልቲኦም ናይ ዊልደን ኣካል ብኸመይ ኣብ መፈጸምቱ ከብጽሕዎ ከም ዝኽእሉ ኣብ ስራሕ ተጸመዱ። ሰብ ናይ ምምሳል ዕድል ዝረኽበሉ ንሓደ መዓልቲ ጥራሕ ክኾን ከሎ፣ ጸሓይ እንተዓሪባ ናይ ኣቦኦም ኣካል እውን ምጥፍኡ ይተርፍን እዩ። ነቲ ጥንቆላ ድማ እታ ናይቲ በትሪ ዕንቂ ከም ዘድልዮም ስለ ዝተረድኡ ነቲ ዕንቁ ንምርካብ ወሰኑ። ባርሊ ንናይ ሽሑር ካርዱ ካብ ዝኣከበሉ ተጠቂሙ እቲ ዕንቂ ምስ ማቲኮር ዝተባህለ ፍጡር ኣብ ድኳኑ ከም ዝርከብ ክርዳእ ከኣለ። ኢያን እቲ ሓበሬታ ካብ ናይ ጸወታ ካርዲ ስለ ዝተረኸበ ተጠራጠረ። ባርሊን ግን ክእምኖ ከኣለ እሞ ነቲ ድኳን ንምርካብ ናይ ባርሊን ኣረጊት መኪና ሒዞም ጉዕዞኦም ጀመሩ። ምስኦም እውን ናይ ዊልደን ፍርቂ ኣካል ተማልእዎ። ኣብ መንገዶም ባርሊን ንኢያን መጽሓፍ ናይ ድግምቲ ክለማመደሉ ሃቦ። ላውራ ድማ ናብ ገዛኣ ተመለሰት እሞ ካብ ደቃ ዝተገደፈላ ጽሑፍ ዘለዎ ወረቐት ረኸበት። እቲ ጽሑፍ ኣገራሚ ነገር ረኺቦም ከም ዝኸዱ ይገልጽ። ናይ ማቲኮር ድኳን ዝረኽብሉ ኣድራሻን ካልኦት ናይ ባርሊ ካርድታት ረኸበት። ኣዲኦም ድማ ሰንቢዳ ንኽልቲኦም ደቃ ንምርካብ ነቐለት። ድሕሪ ዝተወሰነ ኢየንን ባርሊን ምስ ኣቦኦም ፍርቂ ኣካሉን ናብ ናይ ማቲኮር ድኳን በጽሑ። ናብ ውሽጢ ምስ ኣተዉ ክኸውን እዩ ብዘይበልዎ ናይ ቤተሰብ ቤት ምግቢ ኮይኑ ረኸብዎ። እቲ ገዛ ዘፍርሕ ተርእዮ ዋላ እንተነበሮ ግን ብዓማዊል ዝመልአ ነበረ። ኢየንን ባርሊን ምስቲ ዋና ድኳን ዝነበረ ማቲኮር ምስ ተራኸቡ ናይቲ ዕንቂ ክረኽብሉ ዝኽእሉ ካርድ ሓተትዎ። ኢየንን ባርሊን ነቲ ሓደገኛ ነገር ክዛረቡ ድሕሪ ምጅማሮም፣ ነቲ ካርታ ምሃብ ነቲ ቤት መግቢ ከዕጽዎ ይኽእል ኢላ ብምሕሳብን ብምፍራሕን ኮር ፍቓደኛ ክትከውን ኣይከኣለትን። እንተኾነ ግን ባርሊን ጥብቕ ኢሉ ክሓትት ምስ ጀመረ፣ ኮር ትዕግስታ ትውድእ እሞ ነቲ ዝሓለፈ ናይ ጸልማት ህይወት ክትዝክር ተገዲዳ ኣብ ሕርቃን ኣተወት። በዚ ድማ ካብ ኣፋ ሓዊ ብምድፋእ እቲ ገዛ ከም ዝቃጸልን ኩሉ ሰብ ከም ዝስንብድን ገበረት። ባርሊ ብሓዊ ሰንቢዱ ካብቲ ድኳን ክሃድም ከኣለ። ዊልደን ግን ብሓዊ ዝነድድ ዝነበረ ጉንዲ ክጭፍልቖ ኣብ ዝተቓረበሉ ግዜ፣ ነቲ ሽሑራዊ በትሪ ዝሓዘ ኢየን ኣቦኡ ንምድሓን ሽሑራዊ ድግምቲ ክጥቀም ከኣለ። ድሕሪ እዚ ብሓንሳብ ናብ መኪንኦም ምስ ኣተዉ፣ ባርሊ ብናይ ኢየን ተግባርን በቲ ዘርኣዮ ሽሑራዊ ተገረመ። በዚ እውን ክንእዶ ከኣለ። ካብቲ ድኳን ዘለዓሎ ወረቐት ብምውጻእ ድማ ናይቲ ዑንቂ ክረኽብሉ ዝኽእሉ ፍንጪ ዝሓዘ ስእሊ የርእዮ። ነቲ ስእሊ ከም መምርሒ ተጠቂሞም ናብ ሪቫን ጎቦታት ኣምርሑ። ብኻልእ ላውሬን ናብቲ ዝተቓጸለ ናይ ማቴኮር ድኳን በጺሓ እቲ ቤት ምግቢ ፈራሪሱ ብምርኣያ ተገረመት። ምስ ኮር ትራኸብ እሞ ብዛዕባ ኢየንን ባርለን ሓተተታ። ኮር ድማ ደቃ ናበይ ከም ዝኸዱ ምፍላጣን ነቲ ዑንቂ ከልዕልዎ ከለዉ ብዛዕባ ዝወርዶም መርገም ግን ንምንጋር ዕድል ከም ዘይነበራ ገለጸት። ላውሬን ነዚ ምስ ሰምዐት ንኽልቲኦም ደቃ ንምድላይ ብቕልጡፍ ንኮሪ ብመኪና ወሰደታ። እዚ ከምዚ ኢሉ ከሎ ኣቦኦም መሊሱ ቅድሚ ምድፍኡ ነቲ ዓንቁ ንምርካብ 20 ሰዓት ዋላ እንተሃለዎም ግን ናይ ባርሊን መኪና ነዳዲ ስለ ዝወደአት ጠጠው በሉ። ኢየን ነቲ ናይ ነዳዲ መትሓዚ ነዳዲ ንምምላእ ሽሑር ዋላ እንተፈተነ ግን ክኾነሉ ብዘይምኽኣሉ ኣብ ክንዲ ነቲ ነዳዲ ንሓዊ ባርሊን ንእሽተይ ሰብ ክገብሮ ከኣለ። ብድሕሪ እዚ ካልእ ኣማራጺ ስለ ዘይነበሮም ሰለስቲኦም ናብ ጥቕኦም ዝነበረ ናይ ነዳዲ መሸጢ ብእግሮም ጉዕዞ ጀመሩ። ድሕሪ ዝተወሰነ ጉዕዞ ድማ ናብ ሓደ ዓበይቲ ሞቶ ዝሓዙ ደቀቕቲ ፍጥረታት ዝነበርዎ እንዳ ነዳዲ በጽሑ። እቶም ደቀቕቲ ፍጥረታት ነቲ ድኳን ንምስራቕ እዮም ዝመጹ። ኢየን ነዳዲ እንዳመልአ ከሎ ክርኢ ዘይክእል ዝነበረ ኣቦኡ ንሓደ ካብቶም ደቀቕቲ ፍጥረታት ክረግጾ ደለየ። በዚ ድማ ሓደ ካብቶም ደቀቕቲ ኣባላት ብናይ ዊልደን ተግባር ክሓርቕ ከኣለ። ላውሬል ድማ ሕጂ እውን ኣብ ጉዕዞ ነበረት እሞ ኮቲ ደቃ ነቲ ዑንቂ እንተልዒሎሞ ክበጽሖም ዝኽእል መርገም ገለጸትላ። ብናይ ሽሑራዊ መጽሓፍ ሕጊ ነቲ ዑንቂ ምልዓል ሓደ ናይ ድራጎን ኣራዊት ክትስእ ከም ዝኽእል ነገረታ። ንሱ ድማ ክሰዓር ዝኽእል ብናይ ማቲኮር ሴፍ ጥራሕ እዩ። ኮር ድማ ነቲ ሴፍ ሸይጣቶ ስለ ዝነበረት ንላውሪን መሊሶም ክረኽብዎ ሓገዝ ሓተተታ። ኣብቲ እንዳ ነዳዲ ኢየን ገዚኡ ምስ ወደአ ባርሊ ምስ ሓደ ዝነፍር ደቂቕ ፍጥረት ተጨቓጨቐ። ባርሊ ነቲ ዝነፍር ደቂቕ ፍጥረት ሞቶ ካብ ምስራቕ ክነፍር ስለ ዝኽእል ነፊሩ ክኸይድ ከም ዘለዎ ሓሳብ ይህቦ። ነዚ ዝሰምዐ ናይቶም ደቀቕቲ መራሒ ንዘርኡ ወኪሉ ብምንባሩ ዘረብኡ ተሰምዖ። እቲ ነገር ስለ ዝተበኣኣሰ እቲ መራሒ ሓረቐ። እንተኾነ ግን ኢየን ኣብ መንጎ ብምእታው ንሓዉን ነቦኡን ሒዙ ናብ መኪንኡ ኣተወ። በዚ ድማ ካብቶም ብሞቶ ዝጎይዎም ዝነበሩ ብመኪና ክርሕቁ ከኣሉ። ግን ዝተወሰኑ ናብታ መኪና ዝኣተዉ ደቀቕቲ ፍጥረታት መጥቃዕቲ ይበጽሖም። ኢየን ምስ ናይ መንገዲ መከላኸሊ ሓባሪ ብምግጫው መንገዱ ቀይሩ ካብቶም ናይቶም ደቀቕቲ ፍጥረታት መጥቃዕቲ ክድሕኑ ከኣሉ። እቶም ካብ ሞቶ ዝጸደፉ ደቀቕቲ ፍጥረታት ድማ ንድሕንነቶም ክብሉ መንገብገቦም ክጥቀሙ ከኣሉ። ብናይ ኣውቲስታ ብዙሕ ዘይኮነ ኢየን ካብ ምግጫው ንምድሓን ኣብ ዝፈተነሉ ግዜ ሓዉ ናብ ናይ ቀደም ኣካሉ ክምለስ ከኣለ። እንተኾነ ግን ብኣዘዋውርኦም ምኽንያት ትራፊክ ጠጠው ኣቢልዎም መምርሒ ፍቓድ ስለ ዘይነበሮም ድማ ካብ ተሓታትነት ንምህዳም ሽሑር ተጠቀሙ። ክሳብ ዘይሓሰቡ ድማ ነቶም ፖላይስ ከምቲ ናይ ፖሊስ ሓላፊ ኮልት ብሮንኮ ኮይኖም ንኽረኣይዎም እቲ ድግምቲ ይሕልውዎም። እታ ጠጠው ዘበለቶም ፖሊስ ግን ንኮልት ብሮንኮ ትፈልጦ ነበረት። ግን ንዘይተገዳስነት ኣዘዋውርኦም ይቕሬታ ብምሕታት ኮልት ብሮንኮ ኮይኑ መለሰ። እታ ፖሊስ ብዛዕባ ናይ ባርሊ ኩሉ ግዜ ሽግር ምፍጣሩ ተዛረበት። ንኮልት ብሮንኮ መሲሉ ዝነበረ ባርሊ ግን ጽቡቕ ጠባይ ዘለዎ መንእሰይ ብምባል ሓሰወ። እዚ ሓሶት ግን ነቲ ናይ ኢየን ሽሑር ከም ዝድብዝዝ ስለ ዝገበሮ ብቕልጡፍ ነቲ ቦታ ገዲፎሞ ወጹ። ናይ ኮልት ብሮንኮ ዘይተለመደ ባህሪ ዝገረሞ ካልእ ፖሊስ ግን ብዛዕባ ኮልት ናይ መደብ ስራሕ ቦታ ሓተተ። በዚ ድማ ኮልት ናይቲ ቦታ ሓላዊ ዘይኮነስ ናይ ካልእ ቦታ ምዃኑ ክፈልጥ ከኣለ። ኣብ ውሽጢ መኪና ድማ ኢየን ባርሊን ብምሕሳውን ብዙሕ ግዜ ሽግር ብምፍጣሩን ሓረቐ። ባርሊን ግን ብተመሳሳሊ ብሕርቃን ተኻትዖ። ብናይ ደቁ ምጭቕጫቕ ዘይፈለጠ ኣቦኦም ድማ በቲ ብታ መኪና ዝነበሩ ናይ ሙዚቃ ህርመት ምስዕሳዕ ጀመረ። ኣቦኦም ክስዕስዕ ዝረኣዩ ክትዖም ብምግዳፍ ናብ ሳዕስዒት ተጸንበሩ። ድሕሪ ዝተወሰነ ድማ ብሓደ በቲ ጫካ ጉዕዞኦም ጀመሩ። ላውሬንን ኮርንን ድማ ናብቲ ድኳን ናይ ፓውን በጺሖም ኮር ቅድም ኢላ ዝሸጠቶ ሴፍ ክረኽብኦ ከኣላ። ኣብ ተመሳሳሊ ሰዓት ላውሬን ደቀ ናብ ሰሜን ኣፈት ይኸዱ ምህላዎም ካብ ዝተረድአ ኮልት ብሮንኮ ሓበሬታ ረኸበት። ድሕሪ ብዙሕ ሰዓታት ጸሓይ ትበርቕ እሞ ባርሊን እዩን ምስ ኣቦኦምን ክሳብ ገደል ዝረኽቡ ጉዕዞኦም ቀጸሉ። እንተኾነ ግን ነቲ ገደል ንምስጋር ኣብ ማዕዶኦም ዝነበረ መሳገሪ ድልድል ትሕት ከብሉ ስለ ዝነበሮም እየን ሽሑሩ ክጥቀም ተገደደ። ሓዉ ባርሊን ድማ ንንእሽተይ ሓዉ ብገመድ ኣሲሩ ምናልባት እቲ ድግም እንተዘይሰሪሑ ይሕልዎ ነበረ። እየን ነቲ ድግም ተጠቂሙ ሙሉእ ብሙሉእ ከይሰገረ ንድሕሪት ኣብ ዝጠመተሉ እዋን እቲ ገመድ ተፈቲሑ ስለ ዝተዓዘበ ብስንባደ እቲ ድግም ስራሕ ኣቋሪጹ ወደቐ። ግን ኣብ ጫፍ ናይቲ ገደል በጺሑ ብምንባሩ ብኢዱ ሒዙ ንላዕሊ ብምድያብ ክድሕን ከኣለ። ቀጺሉ ነቲ ድልድል ብምዝርጋሕ ባርሊን ምስ ኣቦኡ ብሰላም ክሰግሩ ከኣሉ። ብድሕሪ እዚ ናብቲ ጎቦታት ዝሕብር ናይ ሉል ሓወልቲ ረኣዩ እሞ ነቲ ሓበሬታ ክጥቀሙ ሓሰቡ። ብዙሕ ከይጸንሖ ግን ኮልት ብሮንኮ ንባርሊንን ንእየንን ናብ ገዝኦም ክወስዶም መጸ። ክልቲኦም ኣሕዋት ክሃድሙ ብዝፈተኑሉ እዋን ብብዙሓት መካይን ናይ ፖሊስ ይጉየዩ እሞ ኣብ መወዳእታ ናይ ገደል መንገዲ በጽሑ። በዚ ድማ ካብታ መኪና ይወርዱ እሞ እየን ናይ በርሊን መኪና ብሽሑር ናይታ በትሪ ብምዝዋር ምስ ዓበይቲ ኣእማን የጋጭዋ እሞ ካብቲ ጎቦ ኣእማን ፈሪሶም ነቶም ዝጎይዎም ዝነበሩ ፖላይስ መንገዲ ዓጸውዎም። ሕጂ መኪና ስለ ዘይብሎም ናይ ሊሎ ዑፍ ብዝሕብሮም ኣንፈት ብእግሮም መንገዶም ቀጸሉ። ኣብ ናይ መወዳእታ ናይ ሊሎ ሓወልቲ ምስ በጽሑ እየን ኣብቲ በዓቲ ንዘሎ ናይ ሩባ ፍሰት ንኽኽተሉ ዝሕብር ኣብ እምኒ ተጻሒፉ ረኸቦ። ብድሕሪ እዚ በርሊን ክበልዖ ዝሓሰበ ምግቢ ብሽሑር እየን ከም ዝዓቢ ይገብሮ እሞ ንግዚኡ ከም ጃልባ ተጠቂሞም በቲ ሩባ ክኸዱ ከኣሉ። ላውሪንን ኮርን ድማ ንባርሊንን ንእየንን ንምርካብ ኣብ መንገዲ ከለዋ እቶም ዝነፍሩ ደቀቕቲ ፍጥረታት ኣብ ናይ ላውሪን መኪና ቤትሮ ይዓልቡ እሞ ስለ ዝሰንበደት መኪና ኣብ መንገዳ ስሒታ ተጋጨወት። በዚ ድማ ላውሪን ናብ ደቃ ዘለዉ ቦታ ንምብጻሕ ንኮር መንገብገባ ክትጥቀም ሓተተታ። ባርሊንን እየንን ምስ ኣቦኦም ድማ በቲ ሩባ ናብ ዕንቁ ዝርከበሉ ቦታ ይኸዱ ነበሩ እሞ ኣብ መንገዶም ባርሊን ብዛዕባ ዊልደን ሓደ ሓደ ዝኽርታት ክዛረብ ጀመረ። ኣቦኡ ናብ ሆስፒታል ኣብ ዝኣተወሉ ግዜ ነቦኡ ክስእኖ ቁሩብ ብዘይምንባሩ ኣብቲ ግዜ እቲ ብኸመይ ክጻወሮ ከም ዘይከኣለ ክገልጽ ጀመረ። እቲ ፈተና ድማ ባርሊን ሓደ ናይ ህይወት ፈተና ንኽገጥም ተገደደ። ናብቲ ናይ መወዳእታ ናይቲ ሩባ ምስ በጽሑ ኣብቲ መናድቕ ናይ ጠንቆልቲ ሓወልትታት ረኣዩ። ኣብቲ ሩባ ዝተፈላለዩ መጻወድያታት ብምሕላፍ ኣብ መወዳእታ ኣብ ሓደ ብማይ ዝመልአ ቦታ በጽሑ። መውጽኢ ቦታ ንምርካብ ድማ ንላዕሊ ሓንበሱ እሞ ነቲ ስካላ ብምድያብ ብምሽሎኺ ንላዕሊ ምስ ወጹ ኣብ ናይ እየን ቤት ትምህርቲ በጽሑ። እዚ ነገር ድማ ኣመና ገረሞም። በዚ ድማ ጉዕዞኦም ኩሉ ፍረ ዘይነበሮ ስለ ዝኾነ ነዚ ኩሉ ነገር ተሓታቲ ንባርሊን ኣሰኪሙ ገደፎ። እየን ምስ ዊልደን ኣብ ገምገም ገደል ኮፍ በለ እሞ ምስ ባርሊን ዘጋጠሞም ነገራትን ዝናፈቖ ናይ ቁልዕነት ህይወት ከሰላስሎም ጀመረ። ባርሊን ድማ እቲ ዕንቂ ኣብቲ ቤት ትምህርቲ ኣብ ገለ ቦታ ከም ዘሎ ርግጸኛ ኮይኑ ብምሕሳብ ነቲ ብመንግስቲ ከይፈርስ ዝተሓሰበ ናይ ጥንቲ ሓወልቲ ብምጥቃም ክምርምሮ ጀመረ። እቲ ዝገርም ድማ ምስቲ እየን ኣቐዲሙ ዝረኸቦም መንገዲ ሓባሪ እምኒ ተመሳሳሊ ክገጥም ዝኽእል ረኣዮ እሞ ነቲ ጽሩብ እምኒ ገጢሙ ኣብቲ ጫፍ እቲ ሓወልቲ ዝነበረ ቅርጺ ተኸፊቱ ኣብ ውሽጡ ዝነበረ ዕንቁ ተረኣየ። እየን ድማ እቲ ዕንቂ ኣብቲ ቤት ትምህርቲ ኣከባቢ ከም ዘሎ ይርዳእ እሞ ናብ ባርሊን ንምጽንባር ተሃወኸ። እንተኾነ ግን እቲ ላዕለዋይ ናይቲ ሓወልቲ ጫፍ ስለ ዝተኸፈተ እቲ መርገም በጽሐ እሞ ካብቲ ጥንታዊ ቅርጺ ቀይሕ ትኪ ዝመስል ክፈስስ ጀመረ። እዚ ቀይሕ ትኪ ናብ ሓደ ዘፍርሕ ድራጎን ብምቕያር ብቕጽበት ባርሊን ንዝሓዞ ዕንቁ ንምውሳድ ናብኡ በለ። እቲ ናይቲ ድራጎን ፈጠራ ኣብቲ ናይ እየን ቤት ትምህርቲ ጉድኣት ከብጽሕ ከሎ ብፍርስራስ እቲ ክፉእ ፍጥረት ነቲ ዕንቁ ንምውሳድ የፈራርሖም። ከም ዕድል ግን ላውሪን ምስ ኮር ትመጽእ እሞ ብድፍረት ነቲ ፍጥረት ብናይ ኮር ሴፍ ተባእስኦ። ናብ በርሊንን እየንን ምስ ንምለስ ድማ ጸሓይ ቅድሚ ምዕራባ ንናይ ኣቦም ኣካል ንምውዳእ ነቲ ዕንቂ ምስታ በትሪ ገጢሞም ነቲ ድግምት ኣንበብዎ። ናይ ዊልተን ኣካል ኣብ መወዳእትኡ ክበጽሕ ከሎ፣ ላውሬን ድማ ሴፍ ናይ ኮር ብምሓዝ ናብቲ ድራጎን ደይባ በቲ ሴፍ ክትወቅዖ ብዝፈተነትሉ እዋን፣ እቲ ድራጎን ደፊኡ ስለ ዘውደቓ፣ እታ ናይ ኮር ሴፍ ኣብ ርሑቕ ተወርወረት። በዚ ድማ እየን ነቲ ድራጎን ክበኣሶ ወሰነ እሞ፣ ንባርሊን ድማ ንናይ ኣቦኦም ናይ መወዳእታ ድግምቲ ክውድኦ ይነግሮ። እየን ንባርሊን ኩሉ ግዜ ኣብ ጎኑ ብምንባሩ ኣብ ልዕሊኡ ዘለዎ ኣድናቖት ገለጸሉ። ባርሊን ንነዊሕ እዋን ምስ ዝናፍቖ ምስ ዊልተን ንምርኻብ ተሃንጠየ። እየን ድማ ነቲ ድራጎን በቲ ሽሑራዊ በትሩ ገጠሞ። ግን እቲ ድራጎን ንናይ እየን ሽሑራዊ በትሩ ናብ ባሕሪ ደርበያ። እንተኾነ ግን እየን ኣብ ኢዱ ዝተረፈት ናይታ ሽሑራዊት በትሪ ልሓጽ ብሽሑር ናብ ዓባይ በትሪ ብምቕያር ነቲ ግጥም ክቕጽሎ ከኣለ። ኣብ ወሳኒ ሰዓት ድማ ላውሪን ንናይ ኮር ሴፍ ሃበቶ እሞ ናብቲ ናይ ድራጎን ኣካላት ብቕጽበት ሸኾሎ። በዚ ድማ እቲ ፍጥረት ክፈራርስ ከኣለ። እየን ድማ በቲ ዝፈራረሰ ናይቲ ድራጎን ኣካል ክወሓጥ ከኣለ። ኣብ መወዳእታ ድማ እየን ብጩራ ናይቲ ዝፈረሰ ድራጎን ዝተወድአ ናይ ኣቦኡ ኣካል ክርኢ ከኣለ። እየን ጸሓይ ቅድሚ ምዕራባን ዊልደን ቅድሚ ምጥፍኡን ኣብ ባርሊንን ዊልደንን ዝነበረ ናይ ናፍቖት ስምዒት ቀረቤታ ኣብ ርሑቕ ተዓዘበ። ድሕሪ እዚ ባርሊን ንእየን ካብቲ ዝፈራረሰ የድሕኖ እሞ ንንእሽተይ ሓዉ ብምሕቋፍ ዓብዪ ብምርኣዩ ደስታ ከም ዝተሰምዖ ዝገልጽ ናይ ኣቦኡ መልእኽቲ የመሓላልፈሉ። ኣብ መወዳእታ ድማ እየን ብናይ ብቕዓት ናይ ሽሑራውነቱ ኣፍልጦ ክረክብ ይረአ። ነቲ ዝፈረሰ ቤት ትምህርቱ ንምጽጋን ድማ ሽሑሩ ክጥቀም ከኣለ። እዚ ድማ ካብ የዕሩኽቱ ኣድናቖት ፈሰሰሉ። ንባርሊን ድማ ሓድሽ መኪና ኣምጺኡ ኣገረሞ እሞ ምስ ዓቢ ሓዉ ኣብ ሓድሽ መኪና ብምእታው ብሽሑሩ መኪንኦም እንዳንፈረ እንዳረኣና ትዕዝብትና ኣብዚ ንውድእ። ክቡራት ተኸታተልቲ መደብና፣ ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ፣ ሼር ብምግባር ዘለኩም ሃናጺ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ፣ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።